لو ما أنت دمت أيس عسل حزني بس دمت أزي نويح لعاك تصنح تدلي حواتي ترح حبير كنا نتصنح بس دمت أزي زرب شك أنت اللي خندمه أو كتصاري بدمت أي مصاري كنا رخبينا لو ما أنت ترافك سلام سنايتية شانالي سبسكرايب بمكبار كل جزء بسلكم فيديوهات ننايف قريبات كتام خص له حدشت حسابات وسدي لما أنت كان أفتنا يمجن جزء مساخ خون زخلن زي خلن ودي همك يرخفلي خد فلت يا خمسة لكي لتوصل النتوتات بمهاب واشتغل بفنتات نكمل أخبار الكي حبيرك نويح زخيدن حبيرك نويح زي خيدن ودي أفتنا يمجمرة يمجن جان وقتي أتصفيك كتفلت يتخليخي السوزبلون نحنا نرد أن نبينو ناجبرنا حبيرنا يوم نمقص على الكنبل إن شفافنا ويان إسنا نري ويجزيفنا نري النجارات سلازل ينبر ما نمسك أفتح مجمرة زرقك بهاريو حما نصبقت المخانة مكتفلت أولو التخل سحتاتي سرحيو سلازي إذا ودزي إذا ملما أنت زنقرك نتوتات نحر يخلو هينكي نوح قصلا يخلن نعاخذ خونك يخونه نعاخذ راح زي خونسي بسرو نركب نريليشن شيب ونسخون عينت ودي خونن كب حزيتكي تقارص يلكي أمري مجمرة مجنجة كل سب فتصومي يكمسل زدالي من مسحتات زيبلو قلع تبالك زنس أبارا كل نجار حارف كم زخونه غيرو إيو سيقولوا الزارب ما نمسب مالتي أنكبات سلوي مثلا كل سبنا ريليشن شيب يقرمو بسرون ناي جنات مأتو برون كم استخفت له خينو يتزوجع إذا ساب زي تصبق مخاني حماق مخاني كتفولي تخلي نص خيري أمبر نسو حماقي أنا كم زعين بحر لني إذا زجيرة نيرة كم زجيرة سبدي لنيرة يقيلو فتيمو ينقرأكن لازم على الخبل حوينكي يخك تفلت إزلكي كابز ما رخك كمانو حليفكي كابز دس كابز بلك نجارات كم نجكرو ديو كم ملك عدو كاب كلرو كاب كمانو ديو كوا حليفكي تاي عينة بحر اللو إذا سابز ريليشن شيب يخون دو إلك كتفلي يتقل عينة قالك تخون لكي من إنتان كل سب نامت من إنتان كي خيد كل سب من إنتان كي مزنكي مس بزح تودات ركب كي تجمر من إنتان مالتيو مستزاد ليك إن أخ كوات أكزخ إلن عينة ودت رح ركب من إنتان كتجمري سلازي تأيد ليك إني لازنقرك ودي قدام ما يبهر يكتر يزلكي بتشم أمنا مجمرة من رخابسي سب ندحر ترحاي كان هالليكم بفلاي بسوشيال ميديا مكتوب تدخلوا ودو شاتكم تقبروا تدخلوا أفتحنا مجمرة مفلاتكم فوتو لآخر ليلو زديقك عين تودي تخوينو أزو هدو زهير ليك قانا نيقول عبهار يزلوا نوعلون قانا أي عبين يترفمون أخي أبز عبي درجة كتصحكي إذا سابزي فوتو لآخر لي موال جميرو زلو تصبقت دي يخونتني لو نمقم قاميو زجمرو ريليشن بمولو بفوتو خقمقم سلازداليو نعاخ مالتيو قونجو تخوينك كأطليا قونجو تزي خوينا دم أي أطلني لو سلاز حسبيو سلاز السخون بخمسة عينة مود يخط أطل زلكي سلا زوجعك زلو حارف نجارات سلا زنجرك زلو جلسي لبخ دربي كتب لي بالكن عصرت جزي فوتو لآخر لي استخمس جبار لي نابلة زوتو تك تخوينه مش وش تناون تنقي بالحكي فوتو لآخر لي كلك خلوسي وش تخص حقه ساي خونه تأيزل النزول لي اختلي ولا أنا لا أكس كنس دساي ولكن تجنا أبا أنجل تمرسي بزي أرتت عمل لي تخون كم تعرف كم تع بقى وش تخص دس أيبلون فوتو الآخر لي نابل ندحر زوتو تك خينو أفتقنا ناي مفالتهم جزيات فوتو الآخر نابل زوتو تك تخينو زو العزي جناي مثلا ما تشوف ده يكون نحظ خون أي خون السخون كتقربي زلكي بتمود نسوي مبر لبخ دربي بيلك بحدك زي وقع كم فقرنيا كم نعخ حلف نتوسيدو كم بركز خيل سب أنا من غير كي خون كم كتر زلكي حس كم زي أسل زبالكي رح أقيه كي توقعيه أي طعمك نقلك بلك دلي أخون كل عندما كم تنسو بناي والعب هارز أربك زلو نسخون كتقربيه تخونكي حبيخي أكسيفك بمرأي خونك خون زلو بتنسو أربك زلو من قدي إيه خون زلو بحدك زي لبخ دربي سلا تبلاي تغريا وش تخون دس هايبولن كأود ما نصبو نجار وانتدلي اللخي كأكلاشي جابراكي كم سمعت كتصبو خوينو تقصل أي خلل ندحر expected خوينو هاي كل عدا خوني إلك ندحر جميت كيوجن زز جابرو نجارات نعخ كم عوي نجار وي كم زود نجار خوينو كرأيك أي خلل مالتي سلزي أمنا مجمرة متجن جزي حسرت جزي فوتو الأخلي نبل زوت التخوينو إذا سوزا أي بسلن نحوز خونا يخونن نفقر خونا يخونن أفتفقر هيوت عاتيون بزوح نجاري كتشجركي بزوح نجاري جبار لنا ملكوتو تاكي بزي عم تشجع جمرة أو علي مسوات أحكم ما بحوي كتشجركي سلزي فوتو الأخلي زلك تخوينو الزوادي ما ترد يخونن
ንፍቅሪ ዝኸውን እውን ኣይኮነን ማለት እዩ ካልእ ድማ ኣብ ናይ መጀመርያ ናይ ምጅንጃን ግዜ እዚኣ ንብርሕቀት ዘለኽን እውን ብሓባር ንዘለኹም እውን እያ ትጠቅም ኣብ ናይ መጀመርያ ምፍላጥኩም ወይ ኣብቲ ናይ መጀመርያ ናይ ጅንጀና ግዜ ብዛዕባ ሴክሹዋል ዝኾኑ ነገራት ዘውዓክ ተኾይኑ ዝወዲ ምንም ዓይነት ጉዳይ የብሉን ምሳኺ እስኽውን ምንም ዓይነት ነገር ከይትጅምር ምስ ዝወዲ እዚ ችግር የብሉን ገለገለ ዝብሉ ምኽንያታት ናብ ህይወትኪ ከይትኣትው ይፈጽምኪ እዚ ወዲ ካልእ ዕላማ የብሉን ዕላማኡ ሓንትን ጥራሕ እያ እሳ እውን ታተድልዮ ዕላማ እዩ ቀልጢፉ ዝነግረክ ዘሎ ብርሕቀት ተሃሊኹም እውን ናይ ጥራሕ ነብስኺ ዝኾነ ፎቶታት ለኣኽለይ ይብለኪ ወግዕኩም ኩሉ ናብ ሴክስ ዝመርሑ እዮም ዝኾኑ ስምዒታዊት ክገብሩኹ ዝኽእሉ ንክምሽ ድምፁ ትሕት ኣቢሉ ገለ ከማለኪ ይሙክር ብዛዕባ ቅርፂ ኣካላትኺ ይውግዓኪ ብዛዕባ ውሽጣዊ ዝኾኑ ኣካላትኺ ማለት እዩ ሲኣትከ ከምዚኣ እናበለ ወግዑ ኩሉ ሲ በቃ ናብ ስምዒታዊ መንገዲ ክምርሑ ዝኽእሉ እዮም ብርሕቀት ተሃሊኻ ሓቢርኩም ተሃሊኩም ድማ እዚ ወዲ ቅልጥፍ ኢሉ ኣልጋ ናሓዚ ዝብለኪ ወይ ቅልጥፍ ኢሉ ንስምዒቱ ከለዓዕልሉ ዝኽእሉ ወግዕታት ጥራሕ እዩ ዘውግዓኪ ካብ ትፋለጡ እኮ ገና 2 ሰሙንኩም ክኸውን ይኽእል ካብ ትፋለጡ እኮ ገና 2 መዓልቲ ክኸውን ይኽእል ደፋር ተኾይኑ ነዊሕ እውን ክጸንሕ ኣይደልን ታተድልዩ ነገር ቅልጥፍ ኢሉ ይሓትት እሞ ቅልጥፍ ኢሉ ድማ ምስ ረኸበ ቀልጢፉ ካባኺ ንክርሕቕን እቲ ቦታ ድማ ንኻሊእ ትጓል ንክህብ እቲ ዕድል ድማ ንኻሊእ ትጓል ትዕድል ንክህብ ኢሉ እዩ ቀልጢፉ ታተድልዩ ይሓትት ግዜ ምብኻና ይደልን ናፍቲ ናለመነ ገለ ከባኽዶ ዝደልዮም ግዜያት የብሉን ቀልጢፉ ይሓተኪ እስኺ ድማ ቀልጢፉ ክትብዮ ቀልጢፉ ድማ ፅርጊ ኢሉ ይኸይድ ናትክ ክብሪ ናትክ ዋጋ ኣይግድሸን ከም ዝበለ ወዲ ቀልጢፉ ይሓትት እሞ እንድሕር ፈቃደኛ ዘይኾንኪ ክትልእኽሉ እንድሕር ዳ ዘይትደሊ ኮይንኪ ኣይተፍቅርን ማለት እዩ ንፍቅሪ ዕድል የብልክን ማለት እዩ ሰባይ ተኣምንን ማለት እዩ ዝብለኪ ግድፍ ኣቢልኪ እዩ ዝኸይድ ኣች ድሩስ ገለይሉ ሃገረሰብ ገለይሉ ግድፍ ኣቢልኪ በቃ ንኡ ሕርፍና እዩ ዝመስሎ ተቐልጢፋ ናብ ኣልጋ ትወፅእ ቀልጢፋ ስምዒቱ ተርክዐሉ ትኽእል ጓል ኣብ 2 ሰሙን እሺላ ኣብ 3 ሰሙን ብሬክ ኣፕ ትገብረሉ ጓል ንኡ ሓሪፍት እያ እስኺ ኖኖ ኢሉ ክትኽልክልዮ ተኾይንኪ እስኺ ፋራ ይኸንኡ ምንም ጣዕሙ የለይ ትኽእል ጓል ይኸንኡ እዚ በዚ ማኒፕሌት ክገብረኪ ይምክር ሓሪፋት ከምዚ ምስ ዘመን ዶ ዘምኒ ከምዚ ትኾኒ ሃይፀገም ኣለዎ ተለኣክለ ሃይፀገም ኣለዎ ከምዚ ምስ ተገበርና ናምን ኢሉ ማኒፕሌት ክገብረኪ ይምክር እስኺ ፈጽም ክትፈቕድሉ የብልከን ከምዚ ዝብለኪ ተኾይኑ ወዲያዊ ካብ ህይወት ክተውፅዮ ዘለኪ እዚኣ ክፅበዮ ከምዚ ክገብር ታይሙ ችግር ኣለዎ በቲ ንሱ ዝነግረኪ ቃላት ተደሪኪ እዚ ዝተገበር ኩሉ ሞት ኣለዎ ፀገም ገለገለ ክትብል የብልከን ዕድል እውን ክትብል የብልከን እዚ ወዲ እዚ እንድሕር ናብ ከምዝታት ዝምርሐክ ኮይኑ ገለገለ ወዳት ድማ ታይ ይብሉ ዝሮ ዋና ነጥብና ቀለበት ምግባር እንዲሁ ሕፀ መውዳእ እንዲሁ መርዓ ምግባር እንዲሁ ታሞይሞ ዝሮ ሓቢርና እንዲና ክንነብር ካብ ሕዚትና ጀሚርና ተገበርና ይሲ ታይሞ ፀገሙ ገለ ይብሉ ጓል ሓዳር ተተባሂለ ልባት ዘፊ ዝብል ኢሎም ስለዝኣምኑ ሓዳር ተተባሂለ ውናኣ እዩ ዝጠፋስ ኢሎም ስለዝኣምኑ ከምኡ እውን ስለዝኾነ ዕላማናስ ሓዳር ጥራሕ ስለዝኾነ እዚ ወዲ ዝና ኣይኾነንን ዘይኾነሲ ኣብታ ሓዳር ኣትዩ ብሰላም ብፍቕሪ ከምብረን ንኽእል ድዩ ኣይኾነይ ዘይኾነሲ ሓዳር ክገብረልኝ ጥራሕ ዝኾነ ይኹን ባህሪኡ ዝኾነ ይኹን ኣተሓሳስቡ ሓዳር ተገይርልኝ ፀገም የብሉን ኢልና ስለንኣምን ዋና ፖይንትና ሓዳር ምዃኑ ስለዝፈልጡ ዝሮ ናጋን ጎናብ ሓዳር ዳኣኾነይ ተሞ ፀገም ኣለዎ ኢሉ እዩ ዝሓስብ ሓዳር ክገብረልኪ ብዝብል ድማ ኣብ 2 ሰሙን ስኸውን ኣሚንክዮ ለዋ ስለዝኾንኪ ኣጓላት ድማ ቀልጢፍና ኣመንቲ ስለዝኾና ኣናእሽተይ ዝኾኑ ነገራት ፍቕሪ መሲሎምና ኣግዚፍና ስለንርኢ ቀልጢፍና ንሽወድ እሞ ቀልጢፍና ድማ ክብርና ንግህስ ማለት እዩ ብድሕሪኡ ትወዲ ምሳኺ ጉዳይ የብሉን ክብሪ ክተተኽብርዮ ነርኩ ዋጋ ክተተኽብርዮ ነርኩ እኮ ነዊሕ ቅፅል ኸውን ይኽእል ነይሩ ልምን ኣቢልኪ በጃኺ ኢሎ ጨንቕ ኣቢልኪ ዋላ እሺ ምስ በልክዮ ታ ክብሪ ዘይብላ እዩ ዝብል ስለዝለመንክዋ ስለዘጨነቕክዋ እሚነያ ስለዝኾንካ ይኾነን ዝብለኪ ስለዚ ኣብታ ናይ መጀመርያ ርክብኩም ወይ ኣብታ ናይ መጀመርያ ናይ ምጅንጃን ግዜኹም ሓቢርኩም ንክትሓድሩ ወይ ድማ ከም ጥራሕ ነፍሲ ዝኾኑ ፎቶታት ክትልእኽሉ እንድሕር ዝደሊ ኮይኑ እዚ ወዲ እዚ ንዓኺ ዝኸውን ኣይኮነን ጥራሕ ነፍሲ ፎቶታት ክትልእኽሉ ጥራሕ ኣይኮነን ከምዚ ንየምሽ ፖዝ መሪፅካሲ ከምዚ ማዕንኮርካ ወይ ኣቢልካ ኣጥዋትካ ከምዚ ክፍትፍት ኣቢልካ ገለገለ ክትልእኸሎም ተዘይ ኮይኑ ፎቶ ለኣኽለይ ልክስ
كمت نورمال سئلك فوتو سيلفي تسألكي تالي كل حجوز زي خون ود تخوينو زود زي لك ناي قد نزود زك حجوز تخوينو دالي خريخي أطوات خفيتكي كم زخانة أرتصغي من أمت ويلك خون اللو أفت ناي مجمرة إزلك زلو أنا أفت فقرا وركم نوبيح مسلات حاجة لا كم دلله خن كم زعمن كنالو بتود كم زعمن كنو أمت دلله خن جبرة أنا قاعدة زي ركبكم مالتيو أنت جانا أفتخل تسوم تسوم ورح خل تورع ركبكم جن كم زعلك فوتو تسألك تزيلي كله دس أيب لنا زبل تخوينه كم سيكس كله على زخيلو توزتنا مرسكي تسألك تزيلي كله إجنورز قبرك كن دحر تخوينه زود زيد لكن كب حزيت لك تقول في زلكي نزودك تخبريه فقرك تويا زي هونك كتجوز زلك سي نفسك كخبرك زخل فقرك بك زخل واجهك فلت الك زخل ودت رحيقي لو هيوتك تأتو زلكي بلحن لبا من تخوينكي خالد ما قبس نافلما ناي مجنجان غزي فتصم كغص كتوي زيبل كودي نسو زدليك طرح امبر نسخ زدلخيو زي ركب تخوين بفلاي دما برحقات نزلخ نحواتي مالتي اسخي تدريو خلخي اوري يخون بقى كناغرك يخلن توقع خلف يبلو انا كو بقلصي ኣብ ስራሕ ዘለኹም ወደ ሓረዶ ክንዕልል ኢሎም ብኽብሪ ዘናግሩ ሓውዳት ኣለዉ ከምዚ ዓይነት ወዲ ተኾይኑ ፀገም የለን በቃ ይጣዕሙን ማለት እዩ ኣብ ስራሕ ኣሎ ማለት እዩ ከምቲ ንስኽ ዕረፍቲ ዘለኹ ዕረፍቲ ዘይክኸውን ይኽእል እስኺ ክትደልዮ ከለኽ ገፅ እዩ ዝኸልአኪ ወይ ኦንላይን ሃሊ ከውግዓኪ ይኽኣለ ወይ ኦፍላይን ኮይኑ ስራሕ እየ ኣይበለ ኦንላይን እውን ኣሎ ግን ድማ የውግዓክን ስራሕ የብሉን ፈቐዱ እዩ ዝውዕል ምንም ኮፍ ኢሉ እዩ ዘሎ ዳቡና ዳሻይ ገለገለ ቢዚ ይኾነ ናብ ገዛ እዩ ዘሎ ግን ክንራኸብ ኣይንኽእልን ይብለኪ ንሱ ዝደለየክ ድማ ውትውት የብለኪ ዋ ተኾይና ዘይንራኸብ ኣይናፍቕክን እንዲኺ ገሊሉ በቃ መልኣክ ክኸውን ድማ ይሞክር ከምዚ ዓይነት ወዲ ተኾይኑ ካብ ገና ክቋርፅ እዩ ንዓኺ ዝኸውን ወዲ ኣይኾነን እዚ ወዲ እዚ ደሓረ ወይ ተቐፃሊ ዘርእየክ ባህሪ ካብ ብሕዚት እዩ ዘርእየክ ዘሎ ንዓኺ ክኸውን ዘይኽእል ወዲ እዩ ምሳኺ ዘለዎ ንርክብ ዝደለየኪ ምኽንያት ግልፅን እዩ እሱ ዝደለየክ ጥራሕ እንድሕር ደኣ ኮይኑ ናባኺ ዝመፅእ ሕዚ እውን ግልፂ እዩ ንሱ ንዝደልዮ ዕላማ ጥራሕ ንስምዒቱ ጥራሕ እዩ ዝደለየክ ዝወዲ ካብ ብሕዚት ክቋርፅ እዩ ቅድሚ ነዊሕ ኸድኪ ልብኻ ኣሚኑ ኣፍቂሩ ኣብቲ ዝለዓለ ደረጃ ቅድሚ ምብፅሑ ካብ ብሕዚትኪ ክተቋርፅ ዘለኪ መቸም ክሳዕ ሕዚ በዚ ድምፀይ ዝምሳየ ፀኒሕኪ ሰብስክራይብ የገበርኩ እንተይልክኒ ኣይኣምንን ሰብስክራይብ ግበሪ ሓሳበይ ፈትይኽዮ መደበይ ደስ ኢልኪ ምሳይ ሓቢርክኒ እስኪ ሕዚ ቀፂልክ ተኾይንኪ ቻናለይ ሰብስክራይብ ጌርኪ ኩሉ ግዜ ሰሉስ ሓሙስን ቀዳምን ዝለቆም ቪድዮታት ኩሉ ግዜ ተኸታተል እዮም እቲ ናይ መወዳእታ ነጥበይ ድማ ኣይኾነክን ኢለ ክነግረክ ዝደሊ ኣብ ናይ መጀመርያ ርክብኹም ክብለፀልክ እንድሕር ደኣ ዝምክር ኮይኑ ክብለፀልክ ማለት በቃ ግዜ ዘይወስድ ሃብኒ ማለት ወይ ሓግዝኒ ንማልሲ ግዜ ዘይወስደሉ ዓይነት ሰብ ኣሎ ባይዘወይ ኩሉ ብዕላማ ዝቐረበካ ሰብ ተኾይኑ ብፍቕሪ ተኾይኑ ትስምዒትካ ባዕሉ እዩ ዝምርሐካ ፍቕሪ ኸ ክትኸይድ ትደሊ እምበር ተው ሂወትካ ዘሎ ፀገማት ኣይኹንካን ፊክስ ክግበረልካ እዚ ግበርለይ እቲ ግበርለይ ትብል ዕላምኡ ሓንትን ተኾይና ሓደ ወዲ ግን ቀልጢፉ እቲ ዕላምኡ እዩ ከርእየክ ዝሙክር ንፍቕሪ ተደሊኪ ፍቕሪ እዩ ከርእየክ ዝኽእል ንጥቕሚ ተቐሪብኪ ጥቕሙ እዩ ክፍታሐሉ ዝደሊ ወይ ፀገሙ እዩ ክፍታሐሉ ዝደሊ እንድሕር ንስምዒቱ ቀሪብኪ ድማ ስምዒቱ እዩ ክፍታሐሉ ዝደሊ ስለዚ ዝወዲ እዚ ቅርብ ምስ በለክ ነዊሕ ከይገበርኩምሲ ፀጊምኒ ከምዚ ኾይነ እዚ ኾይነ ዝብለክ ተኾይኑ እዚ ወዲ እዚ ንጥቕሚ እዩ ቀሪብክ ዘሎ ፀጊምኒ ስለ ዝበለክ ጥራሕ ኣይኮነን ከውግዓክ ከሎ ሕሉፍ ሂወቱ ገለሲ ምንም ሂንት ዘይብሉ ንስራሕ ምንም ተለዓዓልነት ዘይብሉ ስቕ ኢሉ በቃ ተጠዋሪ ዓይነት ወዲ ተኾይኑ ምሳኺ ቀሪቡ ዘሎ ዝኾነ ነገር ስለ ዝደልየ እዩ ብዝኾነ መንገዲ ክትጠቕምዮ እንድሕር ደልዩ ጥራሕ እዩ ማለት እዩ ብሓባር ዘለኹም ድማ ወይ ድማ በኣካል ክትራኸቡ ትኽእሉ ተራሓኢኩም ዘየለኹም ሰባት ድማ ተራኺብኩም ሻይ ክትሰትዩ ከለኹም ኣብቲ ናይ መጀመርያ ዴት ከኽፍለክ እንድሕር ደኣ ኽኢሉ እስኺ እንድሕር ደኣ ትኸፍሉ ኮይንኪ ተደጋጋሚ ወይ ታክሲ ወይ ዝኾነ ነገር ኣብ መንገዲ ወክ ክትገብሩ ከለኹም ዝግዛእ ነገር ክህሊ ከሎ እታ ጓል ንኽትገዝእ ብዘይ ምንም ኣታካራ እስኺ ክፈሊ ዝብለክ ተኾይኑ ወይ ክትኸፍሊ ከለኺ ሱቕ ዝብለክ ተኾይኑ እዚ ወዲ እዚ ይትረፍ እሞ ክንከባኸበኪ ይትረፍ እሞ ናብ ጓል ዋጋ ገለ ክረአዮ ክብርህሉ ምናምን ይትረፍ እሞ ብስሩ ትዘለክ ገንዘቡን መዝሚዙ ወዲኡ ገዲፍክ ክኸይድ እዩ ዝደሊ ምቾቱ መሪፁ እዩ ዋላ ፍቂረኪ ተበለኪ ምቾቱ መሪፁ ይፍቂርኪ ክትንከባኸበኒ ትኽእል እያ ምዛ ጓል እዚኣ ተኾይና ኣይለፍዕን ኣይደክምን ኣደላዲላ ክተንብረኒ ትኽእል እያ ብዝብል ሒሳብ እዩ ከምቲ ክብል ከለኹ ኣጓላት ንገንዘብ እንዲኽን ተቐርባ ድርኡ ገለ ከይትብሎ ወዳት ኣሕዋተይ ባሕልኩም እውን ትፈልጥዋ ኢኹም ወዲ ከፍቅር ከሎ ክኽበር ክደሊ ከሎ ገለሲ እዝታት ነገራት ኣይፈቅድን
ቅርሺ ሂቡ ክኽበር ዘይኮነሲ ኣብታ ሓቢሮም ዘጥፍእዎ ነገራት ኣውፅእ ኣቢሉ ባዕሉ ክኸፍል እዩ ዝደሊ ምንታይ ክተኽብሮ ምንታይ ከምዚ ግንን ኢሉ በቃ ዝኾነ ይኽእል እዩ ሓላፍነት ክወስደለ ይኽእል እዩ ኣብ ሂወትና ተስተኻኺልና ምናምን ክነብር ንኽእል ኢና ኢላ ምንታይ ክትሓስብ እታ ጓል ማለት እዩ ንስኹም እውን ኣፀቢቕኩም ትፈልጥዎ ኢኹም ስለዚ እዘን ባህርታት እንድሕር ዳ ሪኢኽሉ ኮይንኪ ሓደ ቀልጢፉ ፎቶ ለኣኽሊ ከም ዝኹንለይ ዝብለክ ተኾይኑ ካልኣይ ድማ ንስምዒቱ ገለገለ ዝቐርበክ ተኾይኑ ከምዚ ቀልጢፍና ሓቢርና ንሕዳር ዝብለክ ተኾይኑ እቲ ሳልሳይ ድማ ክትቀመልክ ዝቐረበክ ተኾይኑ እዚ ወዲ እዚ ካብ ብገንኡ ብዘርእየክ ምልክታት ፈሊጥኺ ክትቐርብዮ የብልክን ነዊሕ ርሕቀት ክትጓዓዙ እውን ከይትገብሪ ብዓብይኡ ድማ ፍቕሪ ዝበሃል ነገር ካብዚ ወዲ እዚ ከይሕዘኪ ብዝኸኣልክዮ መጠን ክትጥንቀቕለኪ ብጣዕሚ ተጠንቀቕዮ እዞም ሰባት እዚኣቶም ሓደ ግዜ ፍቕሪ እንድሕር ዳ ኣትሒዞምና ብፍቕሪ ከም ዝወደቕና እንድሕር ዳ ፈሊጦም ኮይኖም መውፅእ የብልክን ኣፀቢቖም እዮም ዝፈልጡ ከመይ ገይሮም ከርተት ከብልውኺ ከም ዝኽእሉ ስለዚ ብጣዕሚ ትጥንቀቕ እኒአኪ ከምዚ ዓይነት ባህሪ ተሪእኽሉ ካብ መጀመሪኡ ኢኺ ክትርሕቐሉ ዘለኪ ሎማዓንቲ እኳ ዓይነው ድምፀይ ንእሽተይ የፅልእ እዩ ሰሉስ ስለ ዝኾነሲ ከይሰራሕኩልክን ከይሓልፍ ብዝብል እየ ዳ ሰሪሐልክን እምበር እቲ ድምፀይ ንሚድያ ዝምጥን ኣይኮነን ሓቢርክና ንዝፀናሕክን ብጣዕሚ ይቐኒለይ ቻናለይ ንክትዓቢ ዝህበክን ምኽሪ ይጠቕመና እዩ ኢልክን ምዃኑ ስለ ዝፈልጥ ብጣዕሚ እየ ዘመስግነክን ሼር ላይክ ብምግባር ድማ ናብ ካልኦት ክጥቀማላ ናብ ዝኽእላ ኣሕዋትክን ኣብፅሓ ሓሙስ ድማ ብኻሊእ መደብ ክመፀክን እየ ክሰርሐልክን እትደልዮ ሓሳብ ተሃልዩ ድማ ኣብ ኮሜንት ኣስፍራለይ ከም ዘይቸገርኩኹም ተስፋ ገብር ሰናይት እየ ነይረ ሓቢረክን ሰላም